ሬድዮ ኤረና። ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ። ሰላም ክቡራት ሰማዕቲ፣ ናይ ሎሚ ረቡዕ 29 መስከረም ፈነወና ይፍልም ኣሎ። ኣፍሪቃ ኣብ ሰሙን እዝን ጠጥዕሙን ዜና ኣቐዲሙ ክቐርብ እዩ። ፈለማ ኣርእስታት ዜና። ፍሉይ ልኡኽ ኣሜሪካ ኣብ ቀርኒ ኣፍሪቃ ናብ ሱዳን ከምርሕ እዩ። ኢትዮጵያ 21 ሚኒስተራት ዝሓዘ ሓድሽ መንግስቲ ሶኒ ከቐውም እዩ። ቀዳማይ ሚኒስተር ሶማል ብጉዳይ ምርጫን ኣሰካፊ ኩነታት ጸጥታን ብዝምልከት ምስ ኣዘዝቲ ፖሊስን ዓቃብ ሰላም ሰራዊት ሕብረት ኣፍሪቃን ተመያይጡ። ሬድዮ ኤረና። ዜና ብዝርዝር። ፍሉይ ልኡኽ ምምሕዳር ባይደን ኣብ ዞባ ቀርኒ ኣፍሪቃ ኣምባሳደር ጀፍሪ ፌልትማን ኣብ ሰሙን እዚ ናብ ሱዳን ከምርሕ ምዃኑ ተሓቢሩ። እቲ ፍሉይ ልኡኽ ናብ ሱዳን ዘምርሕ ዘሎ ሓደ ሰሙን ድሕሪ ፈተነ ዕልዋ እታ ሃገር እዩ። ዕላማ ዑደት ኣምባሳደር ፌልትማን ምምሕዳር ባይደን ንምስግጋር ሱዳን ናብ ሲቪላዊ ዴሞክራሲያዊ ስርዓት ዘለዎ ደገፍ ንምግላጽ ምዃኑ ዲፕሎማሰኛታት ኣሚቶም። ኣማኻሪ ጸጥታ ፕረዚደንት ጆ ባይደን ኣቐዲሙ ምስ ቀዳማይ ሚኒስተር ሱዳን ዓብደላ ሓምዶክ ብቴሌፎን ኣብ ዝገበሮ ዝርርብ፣ ሱዳን ብሲቪላዊ መንግስቲ ዝመሓደር ዴሞክራሲያዊ ስርዓት ንምትካል ኣብ እትገብሮ ዘላ መስርሕ ኣሜሪካ ንምሕጋዛ ድልውቲ ምህላዋ ኣረጋጊጹ። ኣብ ሱዳን ኣብ ወርሒ ሕዳር 2021 ስልጣን ናብ ሲቪላዊ ግዝያዊ መንግስቲ ክሰጋገር ትጽቢት እኳ እንተሎ፣ ንሉዓላዊ ቤት ምኽሪ ሱዳን ዝመርሑ ዘለዉ ወተሃደራውያን መኮንናት ግና ዕንቅፋት ይፈጥሩ ከም ዘለዉ እዩ ዝግለጽ። ፍሉይ ልኡኽ ኣሜሪካ ኣብ ቀርኒ ኣፍሪቃ ኣምባሳደር ፌልትማን ኣብ ናይ ሱዳን ዑደቱ ብዛዕባ ምስ ኢትዮጵያ ዘሎ ምስሓብን ህልው ኩነታት ዞባን ብዝምልከት ምስ ሰበ ስልጣን ሱዳን ክዘራረብ ምዃኑ እውን ተመልኪቱ። ብኲናትን ሰብኣዊ ቅልውላውን ኣብ ትሕመስ ዘላ ኢትዮጵያ 21 ኣባላት ካቢነ ሚኒስተራት ዝሓቖፈ ሓድሽ መንግስቲ ከቐውም እዩ። እቲ ኣብ ዝመጽእ ሰሙን 4 ጥቅምቲ ክቐውም ምዃኑ ዝንገር ዘሎ ሓድሽ መንግስቲ ኣብ 21 ሰነ ድሕሪ ዝተኻየደ ምርጫ ዝበዝሐ መናብር ባይቶ ተዓዊተ ብዝብል ሰልፊ ብልጽግና እዩ ክዕብለል። ብሰንኪ ምፍራስ ጸጥታ ኣብ ሰለስተ ክልላትን ሓያሎ ከባቢታትን እታ ሃገር ምርጫ ስለ ዘይተኻየደ መተካእትኡ ኣብዚ ወርሒ እዚ ክካየድ እዩ መደብ ተታሒዙ ነይሩ። እንተኾነ ኣብ ኲናት ተሸሚሙን ብከቢድ ቁጠባዊ ቅልውላው ድማ ተዋሒጡን ዝርከብ መንግስቲ ኢትዮጵያ ዋላ እውን እቲ ናይ መስከረም ምርጫ ይካየድ ሓድሽ መንግስቲ ንምቋም ዘኽእል መናብር ረኺበ ብዝብል እዩ ዝመጽእ ሰሙን ኣባላት ካቢነ ሚኒስተራቱ ብወግዒ ንህዝቢ ከላሊ። ኣቐዲሙ 19 ዝነበረ ብዝሒ ኣባላት ካቢነ ሚኒስተራት ኢትዮጵያ ኣብዚ እዋን እዚ ሰለስተ ተወሲኾሞ ናብ 21 ዓሪጉ ኣሎ። ብሰንኪ ቁጠባዊ ቅልውላው ኣብ ልዕሊ 40 ሃገራት ዝርከብ ኤምባሲታቱን ቆንስላቱን ዝዓጹ ዘሎ መንግስቲ ኢትዮጵያ ብዝሒ ካቢነ ሚኒስተራት ምውሳኹ ሓያሎ ፖለቲከኛታት ይነቕፉ። ሓድሽ ዝቐውም መንግስቲ ኢትዮጵያ ካብቲ ብግዝያውነት ክመርሕ ዝጸንሐ መንግስቲ ብዙሕ ፍልዩነት ከም ዘይህልዎ ዝገልጹ ተንተንቲ ፖለቲካ ዝዓበየ ብድሆኡ ኲናት ትግራይ ኮይኑ ከም ዝቕጽል ኣስሚሮም። ቀዳማይ ሚኒስተር ሶማል ሑሰን ሮብለ ብጉዳይ እቲ ዝመጽእ ወርሒ ጥቅምቲ ዝካየድ ምርጫን ኩነታት ጸጥታን ብዝምልከት ምስ ኣዘዝቲ ፖሊስ ሃገሩን ኮሚሽን ፖሊስ ዓቃብ ሰላም ሰራዊት ሕብረት ኣፍሪቃ ኣብ ሶማልን ከም ዘተየ ራድዮ ዳስላን ሓቢራ። እቲ ቀዳማይ ሚኒስተር ምስ ወከልቲ ምርጫ ዞባ ሶማሊላንድ እውን ከም እተዘራረበ እታ ሬድዮ ኣቃሊሓ። ንሱ ምስዞም ኣካላት ኣብ ዝገበሮ ርክብ፣ ብፍላይ ኣብ ሰሙን እዚ ኣብ ጅምር ምርጫ ባይቶ ዞባ ሶማሊላንድ ናይ ጸጥታ ጸገማት ከየጓንፍ በብወገኖም ሓይልታቶም ከዋፍሩ ትእዛዝ ሂቡ። ሶማል ሓድሽ ፕረዚደንት ንምምራጽ ኣብ ዝካየድ ዘሎ መስርሕ ኣብ መንጎ ቀዳማይ ሚኒስተር ሑሰን ሮብለን ስልጣኑ ከረክብ ሒደት ሰሙናት ጥራይ ዝተረፎ ፕረዚደንት ፋርማጆን ወጥሪ ሰፊኑ እዩ ዘሎ። ምትፍናንን ወጥርን ናይዞም ክልተ ኣካላት ሓደ መንግስቲ እታ ሃገር ኣብ ርእሲ ዘለዋ ተሃዋሲ ኩነታት ተወሳኺ ፍሕፍሕን ሃጓፍ ፖለቲካዊ ስልጣንን ከይፈጥር ተሰጊኡ ኣሎ። ክቡራት ሰማዕትና፣ ዜና ተዛዚሙ ኣሎ። ብዓወት ኣረጋይ ዝዳሎ ኣፍሪቃ ኣብ ሰሙን እዚ ስዒቡ ዝቐርብ ትሕዝቶና እዩ። ምሳና ክትጸንሑ ደጊምና ንዕድመኩም። ሬድዮ ኤረና። ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ። ዳግማይ ሰላምታና ተቐበሉ ክቡራት። ዓብደል ዓዚዝ ቡተፍሊቃ ካብ እቲ ንናጽነት ሃገሩ ዝተቓለሰ ጅግና ናብ ብብልሽውና ዝተቋማጥዐ ፖለቲከኛ። 12 ታሕሳስ 2000፣ ኤርትራን ኢትዮጵያን ድሕሪ ዘካየድኦ መሪር ናይ ዶብ ኲናት፣ ኣብ ኣልጀርያ ርእሰ ከተማ ኣልጀርስ ውዕል ሰላም ፈሪመን ዝብል ዜና ድሕሪ ምብሳሩ፣ ንዜጋታት ኤርትራን ኢትዮጵያን ከምኡውን ንሰላም ዘን ሃገራት ዝምነ ኣካል ማሕበረሰብ ዓለም ሩፍታ ዝሃበ ዜና ነይሩ። እቲ ምንታይሲ፣ እቲ ኲናት ህይወት ዓሰርታት ኣሽሓት መንእሰያት ዘህለቐ፣ ህዝቢ ኣመዛቢሉ፣ ነተን ሃገራት ብማሕበረ ቁጠባ ንድሕሪት ዝጎተተን ዘብረሰን ብምንባሩ። ፕሬዚደንት ሃገረ ኤርትራ ኢሳያስ ኣፈወርቂ፣ ከምኡውን ቀዳማይ ሚኒስተር ኢትዮጵያ መለስ ዜናዊ ነቲ ናይ ሰላም ውዕል ኣብ ዝፈረሙሉ እዋን፣ ፕሬዚደንት ኣልጀርያ ዓብደልዓዚዝ ቡተፍሊቃ ኣብ መንጎኦም ተረኺቡ ውዕል ዘፈራረመን ንኽልቲኦም ሰላም ዘበሃሃለን ነይሩ። ኣብቲ እዋንቲ ኣቦ ወንበር ሕብረት ኣፍሪቃ ዝነበረ ዓብደልዓዚዝ ቡተፍሊቃ ብህዝብታት ኤርትራን ኢትዮጵያን እናተዘከረ ዝነብር ኣብ ልዕሊ ምዃኑ፣ ኣብ ታሪኽ እተን ሃገራት ድማ ኣሰር ገዲፉ እዩ። ዓብደልዓዚዝ ቡተፍሊቃ ኣብ ፖለቲካ ሃገሩ ዓቢ ተራ ዝተጻወተ ብምዃኑ፣ ኣብ ታሪኽ ሃገሩ እውን እናተዘከረ ዝነብር ፖለቲከኛ እዩ። ንናጽነት ኣልጀርያ ካብ መግዛእቲ ፈረንሳ ዝተቓለሰ ብምዃኑን ሃገሩ ካብ ኲናት ሓድሕድ ብምድሓኑን ብዙሓት ይንእድዎ። ድሒሩ ብብልሽውና ምቁምጥዑን ብናይ ስልጣን ህርፋን ምስካሩን ድማ ሓያሎ ይነቕፍዎ። ዓብደልዓዚዝ ቡተፍሊቃ ብ17 መስከረም 2021 ኣብ መበል 84 ዕድሚኡ ብሕማም ወቕዒ ልቢ ካብዚ ዓለም ብሞት ተፈልዩ። ናይ ሰለስተ መዓልቲ ሃገራዊ ናይ ሓዘን ኣዋጅ ድሕሪ ምኽባሩ ድማ ብ19 መስከረም ሓመድ ኣዳም ለቢሱ። ድሕሪ ሞቱ ማዕከናት ዜና ዓለምን ሃገሩን ከምኡ እውን ዜጋታት ኣልጀርያ ኣብ ልዕሊኡ ዝነበሮም ዝተፈላለዩ ሕማቕን ጽቡቕን ኣረኣእያታት ክገልጹ ጸኒሖም። ንሕና እውን እቲ ፕሬዚደንት እንታይ ሓድጊ ገዲፉ ብሕጽር ዝበለ ክንርኢ ክንፍትን ኢና እሞ ምክትታልኩም ንዕድም። ዓብደልዓዚዝ ቡተፍሊቃ ኣብ 1937 ኡጅዳ ኣብ ዝተባህለት ዓዲ ኣብ ሞሮኮ እዩ ተወሊዱ። ኣቦኡ ሼኽ ብምንባሩ፣ ቡተፍሊቃ ኣብ ንኡስ ዕድሚኡ ኣብ ልዕሊ ኣካዳሚያዊ ትምህርቲ ክታብ ቅዱስ ቁርኣን እውን ብደንቢ ተማሂርዎን ክቐርእን ብሽምደዳ ክወጾን ጀሚሩ። ኣብ 1956 ቡተፍሊቃ ወዲ 19 ዓመት ኮይኑ ዓቕሚ ኣዳም ምስ ኣኸለ፣ ሃገሩ ኣልጀርያ ኣብ ትሕቲ ግዝኣት ፈረንሳ ከም ዘላ ተገንዚቡ። ኣብ ሰውራ ኣልጀርያ ብምጽንባር ድማ ምስ ሃገራዊ ግንባር ናጽነት ተሰሊፉ ክቃለስ ጀሚሩ። ቀልጢፉ ድማ ናይ መሪሕነት ቦታ ሒዙ። ኣልጀርያውያን ንናጽነቶም ኣብ ዘካይድዎ ዝነበሩ ቃልሲ ብናይ ጉሪላ መጥቃዕቲ፣ ማለት ኣድቢኻ ምጥቃዕ ዝተዓብለለ ሜላ እዩ ነይሩ። ነፍሲ ወከፍ ተቓላሳይ ኣልጀርያዊ ኣብ ዞብኡ ወይ ኣውራጅኡ ተመዲቡ ይንቀሳቐስ ብምንባሩ፣ ቡተፍሊቃ ኣብ ደቡብ ምስ ማሊ ኣብ ዝዳወብ ዝነበረ ሓይሊ መሪሑ ይንቀሳቐስ ብምንባሩ፣ ዓብደልዓዚዝ ኣልማሊ ዝብል ሳጓ እውን ተጠሚቑ ነይሩ። ኣብ መንጎ ኣልጀርያውያን ተቓለስትን ፈረንሳን ዝካየድ ዝነበረ ውግእ ካብ ቁጽጽር ወጻኢ እናኾነ መጺኡ። ኣብ ኤውሮጳ፣ ብፍላይ ድማ ኣብ ፈረንሳ ዝቕመጡ ኣልጀርያውያን ንናጽነት ብምድጋፍ ተወዳዲቦም ክንቀሳቐሱን መጥቃዕትታት ከካይዱ ብምጅማሮም፣ ፈረንሳ ኣብ ፖለቲካዊ ቅልውላው ወዲቓ። ፈረንሳ ተቓለስቲ ንምህዳንን ጸረ መጥቃዕቲ ኣብ ምክያድን ትወስዶ ዝነበረት ስጉምቲ ልቢ ኣልጀርያውያን ሰይሩ። ዝተሰብረ ልቢ ብዝኾነ መለክዒ ክምለስ ብዘይምኽኣሉን ራብዓይ ሪፓብሊክ ፈረንሳ ብምውዳቑን ጉዳይ ናጽነት ኣቓልቦ ክረክብን ዝርርብ ክግበረሉን ጀሚሩ። እቲ ኲናት ኣስታት 150,000 ኣልጀርያውያን ተቓለስቲ፣ 250,000 ኣልጀርያውያን ሰላማውያን ሰባት፣ 25,000 ፈረንሳውያን ድሕሪ ምህላቑን ሓያሎ ድሕሪ ምምዝባሉን፣ ሓድሽ መራሒ ፈረንሳ ዝነበረ ቻርለስ ደጎል ኣብ ኣልጀርያ ረፈረንዶም ክካየድ ኣፍቂዱ። ኣልጀርያውያን ድማ 99.7 ሚእታዊት ብዝኾነ ድምጺ እወ ንናጽነት ኣድሚጾም። በዚ ምኽንያት ኣልጀርያ ኣብ 1962 ካብ ገዛኢታ ዝነበረት ፈረንሳ ነጻ ወጺኣ። ብፕሬዚደንት ኣሕመድ ቤንቤላ ብሓንቲ ሃገር ሓንቲ ሰልፊ ቅዲ፣ ብሓደ ሰልፊ መላኽነት፣ ብሰልፊ ግንባር ሃገራዊ ናጽነት ተመሪሓ ክትመሓደር ጀሚራ። ዓብደልዓዚዝ ቡተፍሊቃ ድማ መጀመርታ ሚኒስተር መንእሰያትን ስፖርትን፣ ኣብ ውሽጢ ሓደ ዓመት ዘይመልእ ድማ ሚኒስተር ጉዳያት ወጻኢ ኮይኑ ተመዚዙ ሰሪሑ። ኣይጸንሐን፣ ቤንቤላ ብሚኒስተር ምክልኻል ዝነበረ ሁሪ ቡመዲን ዕልዋ መንግስቲ ተኻይድሉ። እንተኾነ ዓብደልዓዚዝ ቡተፍሊቃ ሕጂ እውን ሚኒስተር ጉዳያት ወጻኢ ኮይኑ ስርሑ ቀጺሉ። ሁሪ ቡመዲን ድሕሪ ዕልዋ መንግስቲ መራሒ ኮይኑ ኣብ ስልጣን ደይቡ። ንሱ ኣብ ስልጣን ኣብ ዝጸንሓሉ፣ እቲ ናይ ሓንቲ ሃገር ሓንቲ ሰልፊ ፖለቲካ ሜላ ብምቕጻል፣ ንኣልጀርያ ማሕበራዊት ሃገር ገይርዋ። ሓረስቶት ናይ ውልቂ ሕርሻ ገዲፎም ናብ ጥሙር ማሕረስ ኣስገዲድዎም። ትካላት፣ ብፍላይ ድማ ናይ ነዳዲ ዕደና፣ ብመንግስቲ ከም ዝመሓደር ብምግባር፣ ብውልቀ መላኽነት ከመሓድር ጀሚሩ። ኣብዚ እዋን ሽቕለት ኣልቦነት ኣስፋሕፊሑ፣ እንተኾነ ኣይጸንሐን፣ ብሕማም ዓሪፉ። ንሁሪ ቡመዲን ተኪኡ ዓብደልዓዚዝ ቡተፍሊቃ ናብ ስልጣን ክድይብ እዩ ትጽቢት ብዙሓት ነይሩ። እንተኾነ ቻዲል በንጃዲድ እዩ ናብ ስልጣን ደይቡ። ፕሬዚደንት ቻዲል ብወገኑ ኣብ ቁጠባ ገለ ምምሕያሻት ኣተኣታትዩ። ኣልጀርያ ድማ ዓረባዊት ሃገር ክገብራ ሓጊጉ። ኣልጀርያ የዕራብን ኣማዚቕን ማለት በርበርን ዝነብርዋ ሃገር እኳ እንተኾነት፣ ቋንቋ ኣማዛይቕ ከይዝረብን ከይጸሓፍን ከልኪሉ። ኣብዚ እዋንዚ ቡተፍሊቃ ሚኒስተር ሃገር ዝብል ስልጣን ተዋሂብዎ ነይሩ። ኣብ 1983 ቡተፍሊቃ ዲፕሎማት ኣብ ዝነበርካሉ 60 ሚልዮን ዲናር ገንዘብ መንግስቲ ሰሪቕካ ወይ ብዘይግቡእ ወሲድካ ተባሂሉ ብኦዲት ሚኒስትሪ ፋይናንስ ተኸሲሱ መሳርሕቱ ዝነበሩ ኣብ ትሕቲ ቀይዲ እኳ እንተኣተዉ፣ ንሱ ግን ብፕሬዚደንት ቻዲል ሙሉእ ምሕረት ተገይሩሉ። ኣብዚ እዋን ቁጠባ ኣልጀርያ ሙሉእ ብሙሉእ ኣብ ምዕዳን ነዳዲ ዝተመርኮሰ እዩ ነይሩ። ኣብ 1980 ዋጋ ነዳዲ ብምንቁልቋሉ እታ ሃገር ኣብ ቁጠባዊ ድስካለ ተሸሚማ። ነዚ ተኸቲሉ ሽቕለት ኣልቦነት ሰማይ ዓሪጉ፣ ህዝቢ ተቖጢዑ ጉሪምሪም ክብል ድሕሪ ምጅማሩ፣ ሓያሎ ወገናት ፖለቲካዊ ለውጢ ክግበር ክጽውዑ ጀሚሮም። ፕሬዚደንት ቻዲል ቤንጃዲድ ናይ ህዝቢ ቁጥዐ ንምትህዳእ ፖለቲካዊ ኣካይዳ እታ ሃገር ሓንቲ ሃገር ሓንቲ ሰልፊ ምዃን ተሪፉ፣ ሰልፊ ብዙሕነት ክተኣታቶን ሰልፍታት ተመስሪተን ኣብ ምርጫ ክወዳደራን ኣፍቂዱ። ብድሕሪ እዚ ሰልፊ ግንባር እስላማዊ ድሕነት ተመስሪቱ። ቀጺሉ ኣብ ታሕሳስ 1991 ኣብ ኣልጀርያ ባይቶኣዊ ምርጫ ክካየድ ነይርዎ። እቲ ምርጫ ብዓቢኡ ኣብ መንጎ ግንባር እስላማዊ ድሕነትን ግንባር ሃገራዊ ናጽነትን እዩ ዝካየድ ነይሩ። ኣብቲ ምርጫ ግንባር እስላማዊ ድሕነት ብዓብላልነት ክዕወት ኣብ ዝተገመተሉ እቲ ምርጫ ተሰሪዙ። ሰራዊት ምክልኻል እታ ሃገር ዕልዋ መንግስቲ ብምግባር ለውጢ ዝድግፍ ዝነበረ ፕሬዚደንት ቻዲል ቤንጃዲድ ካብ ስልጣኑ ተኣልዩ። ቀጺላ ኣልጀርያ ብሌተናል ጀነራል መሓመድ ላማርን ካልኦትን ተመሪሓ ብወተሃደራዊ ጁንታ ክትመሓደር ጀሚራ። ካብ ዲሞክራሲያዊ ምርጫ ዝተገለሉ እስላማውያን ውድባት ድማ ብጉጅለታት ተወዳዲቦም ብረታዊ ቃልሲ ጀሚሮም። እዚ ቃልሲ ናብ ኲናት ሓድሕድ ተሰጋጊሩ ካብ 1991 ክሳብ 2002 ን11 ዓመታት ኣልጀርያ ናብ ደማዊ ግጭት ተሸይማ። ኣብዚ ግጭት እዚ ሰላማውያን ሰባት ሓዊስካ ኣስታት 200,000 ሰባት ተቐቲሎም። ኣብዚ እዋን እዚ ዓብደልዓዚዝ ቡተፍሊቃ ናብ ስደት ብምምራሕ ኣብ ዱባይ ዝነብር ነይሩ። ኣብኡ ድማ ኣማኻሪ ስድራ ቤታዊ መሪሕነት ኢማራት ኮይኑ ኣገልጊሉ። እቲ ረሳሕ ኲናት ዝብል ስያመ ዝተዋህቦ ኲናት ሓድሕድ ኣልጀርያ ሰላማውያን ሰባት ብዓቢኡ ዒላማ ብምዃኖም ኣስካሕካሒ ነይሩ። ህዝቢ ብኹሎም ወገናት ተቐቲሉን ተሰራጥዮን። ዓድታት ጸኒተን፣ ጃምላዊ ህልቂት ተኻይዱ፣ እስላማውያን ዕጡቓትን ኣባላት ጸጥታ መንግስትን ንጋዜጠኛታት ብፍላይ ድማ ወጻእተኛታት ኮነ ኢሎም የጥቅዑ ብምንባሮም ኣስታት 70 ተቐቲሎም። ህጻናት ንዕስክርና ተገዲዶም። ህዝቢ ኣብ መንጎ ዕጡቓት ኣባላት ጸጥታን ወተሃደራዊ መንግስትን ተቐርቂሩ ኣብ ራዕዲ ምንባር ቀጺሉ። ኲናት ሓድሕድ ንምህዳእ ኩሎም ወገናት ዘሳተፈ ዝተባህለ ኣብ 1999 ፕረዚደንታዊ ምርጫ ተኻይዱ። ኣብዚ ምርጫ ድማ ካብ ስደት ዝተመልሰ ዓብደልዓዚዝ ቡተፍሊቃ ፕረዚደንት ኮይኑ ተመሪጹ። ብኲናት ዝተሓመሰት ሃገሩ ናብ ንቡር ክመልሳ ድማ ብብዙሓት ትጽቢት ተገይሩሉ። ፕሬዚደንት ቡተፍሊቃ መጀመርታ 5 ዓመት ናይ ስልጣን ዘመኑ ኣስታት 60 ቢልዮን ዶላር ብምስላዕ ኣብ ሓድሕዳዊ ውሽጣዊ ዕርቂ፣ ኣብ ምትዕርራይ ምስሊ ሃገሩ፣ ብፍላይ ኣብ ናይ ወጻኢ ፖሊሲ፣ ኣብ ምፍጣር ኣስታት 2 ሚልዮን ናይ ስራሕ ቦታ፣ ኣብ ምስራሕ 1 ሚልዮን ኣባይቲ፣ ምሻጥ ብመንግስቲ ዝመሓደራ ትካላት ናብ ውልቀ ሰባትን ካልእን ብምትኳር ኣብ ሃገሩ ደሓን ዝኾነ ለውጢ ኣተኣታትዩን ኣብ ምርግጋእ እታ ሃገር ዓቢ ተራ ተጻዊቱን። እታ ሃገር ናብ ሰላማዊ መንገዲ ምምላሱ ቡተፍሊቃ ብብዙሓት ኣድናቖት ረኺቡ። ፕሬዚደንት ቡተፍሊቃ ብምርጫ እኳ ኣብ ስልጣን እንተደየበ ናእዳ እንተረኸበን፣ ሰራዊትን ሓይልታት ጸጥታን ኣብ ልዕሊ ምምሕዳሩ ዓቢ ጽልዋ ነይርዎም። እታ ሃገር ዳግማይ ኣብ ኲናት ሓድሕድ ከይትምለስ ወይ እስላማውያን ጉጅለታት ከይለዓዓሉ ብዝብል ምስምስ፣ ሰብ መዚ ጸጥታ ስልጣኖም ተጠቒሞም ሓይሎም ኣብ ዘድልን ዘየድልን ከውዕልዎ ጀሚሮም። ኣብታ ሃገር ድማ ዝተፈርሑን ብምስምስ ጸጥታ ድላዮም ዝገብሩን ኮይኖም፣ መሰረታዊ ሰብኣዊ መሰላት ድማ ብኣባላት ጸጥታ ተጣሒሶም። ኣብ ልዕሊኡ ድሒሩ ኣብ ዝቐጸለ ዓመታት ምምሕዳር ቡተፍሊቃ ብብልሽውና እናተቖማጠዐ መጺኡ። ሽቕለት ኣልቦነት፣ ምጥሓስ ሰብኣዊ መሰላት፣ ቁጠባዊ ዝቕባበ ዘኸተሎም ማሕበረ ቁጠባዊ ጸገማት ናይ ህዝቢ ጉሪምሪም ኣኸቲሎም። ፕሬዚደንት ቡተፍሊቃ ካብ 1999 ክሳብ 2004 ሃገሩ ኣብ ዘመሓደረሉ ቀዳማይ ናይ 5 ዓመት እዋን፣ ምስ ኩሉ ጸገማቱ ብሓፈሻ ዕዉት ነይሩ ክበሃል ይከኣል። ናይ ኣስታት 81 ሚእታዊት ናይ ህዝቢ ደገፍ ድማ ነይርዎ። ኣብዚ እዋንዚ እዩ ድማ ኣብ መንጎ ኤርትራን ኢትዮጵያን ዝተኻየደ ውዕል ሰላም መንጎኛ ኮይኑ፣ ንፕሬዚደንት ፈረንሳ ጃክ ሺራክ ናብ ሃገሩ ብምዕዳም፣ ምስ ፈረንሳ ዝነበረ ዝምድና ኣመሓይሹ። ኣብ 2004 ቡተፍሊቃ ዳግማይ ኣብ ፕሬዚደንታዊ ምርጫ ተዓዊቱ። 85 ሚእታዊት ድምጺ ድማ ረኺቡ። እዚ ውጽኢት ብሃገራት ምዕራብ ተቐባልነት ረኺቡ። ተቓወምቱ ግን ምድንጋር ነይርዎ ክብሉ ከሲሶሞ። ማሕበር ጋዜጠኛታት እውን ከም ድላዮም ከይዛረቡ ይዕበሱ ከም ዘለዉ ሓቢሮም። ኣብዚ እዋን ቡተፍሊቃ ኣብ ውሽጢ 5 ዓመት 60 ቢልዮን ዶላር ብምስላዕ፣ ኣስታት 1 ሚልዮን ኣባይቲ ክሃንጽን 2 ሚልዮን ናይ ስራሕ ዕድል ክፈጥርን ተመባጺዑ። በዚ መብጽዓ ህዝቢ ተስፋ ሰኒቑ፣ ንግዚኡ ድማ ህቡብነቱ ሰማይ ደየበ። ኣብ 2005 ብሕማም ተጠቒዑ ኣብ ፈረንሳ ናይ 3 ሰሙን ሕክምናዊ ክንክን ተኻይድሉ። ድሒሩ ኣብ 2008 ከም ዝተገልጸ፣ እቲ ፕሬዚደንት ናይ ጨጎራ መንሽሮ ኣማዕቢሉ። ቅዋም ኣልጀርያ ሓደ ፕሬዚደንት ክልተ ነናይ 5 ዓመት ናይ ስራሕ እዋን ጥራይ ከገልግል እዩ ዝእግድ። ቡተፍሊቃ ድማ ኣብ 2009 ስልጣኑ ከረክብ ነይርዎ። እንተኾነ እቲ ፕሬዚደንት ከምኡ ክገብር ኣይመረጸን። እንታይ ደኣ ሓድሽ ናይ ቀዳማይ ሚኒስተርነት ናይ ስልጣን ቦታ ብምምሃዝ ቀረብኡ ዝነበረ ዓብደልዓዚዝ ቤልቃድም ሸይምዎ። ቤልቃድም ብወገኑ ቅዋም ብምጥሓስ ንፕሬዚደንት ንሳልሳይ ግዜ ክወዳደር ዝኽእል እማመ ኣቕሪቡ። እቲ እማመ ድማ ብዝበዝሑ ኣባላት ባይቶ ተቐባልነት ረኺቡ። ቡተፍሊቃ ንሳልሳይ ግዜ ክወዳደር ተፈቒዱሎ። ኣብ 2009 ኣብ ምርጫ ተወዳዲሩ ናይ ልዕሊ 90 ሚእታዊት ድምጺ ከም ዝረኸበ ተገሊጹ። እንተኾነ ሓያሎ ተቓወምቲ ሰልፍታት ኣብ ምርጫ ብዘይምስታፍ ኣድማ ኣካይደን። እዚ ከምዚ ኢሉ እናሃለወ፣ ኣብ ዝቐጸለ ዓመት ምልዕዓል ጽድያት ዓረብ ጀሚሩ። ኣብ ጎረቤት ሃገር ዝጀመረ ንለውጢ ዝጽውዕ ምልዕዓል ጽድያት ዓረብ ናብ ኣልጀርያ ክልሕም ግዜ ወሰደሉን። ብጋዜጠኛታት ዝጀመረ ሰላማዊ ሰልፍታት ኣስፋሕፊሑ። መንግስቲ መጀመርታ ሰዓት እቶእቶ፣ ድሒሩ ድማ ሳላ ካብ ነዳዲ ዝርከብ ባጀት መንግስቲ ኣብ ሓያሎ ጽላታት ወፍርታት ብምግባር ባጀት ብምስላዕን ነቲ ምልዕዓላት ከም ዝሃድእ ገይርዎ። ኣብ 2013 ፕሬዚደንት ቡተፍሊቃ ሕማም ወቕዒ ልቢ ኣጋጢምዎ። እንተኾነ ብብዝሒ እዋን ኣብ ቤት ጽሕፈቱ ዘይርከብ ክነሱ፣ ኣብቲ ኣብ 2014 ዝተኻየደ ምርጫ ንራብዓይ ግዜ ንፕሬዚደንት ከም ዝወዳደር ኣፍሊጡ። ምውዕዋዕ ከይገበረ ምስ ህዝቢ ከይተራኸበ ድማ ኣብ ዝተኻየደ ምርጫ 81 ሚእታዊት ከም ዝተዓወተ ተገሊጹ። ሕጂ እውን ሓያሎ ሰልፍታት እቲ ምርጫ ምድንጋራት ነይርዎ ብምባል ኣይተቐበልኦን። ንሱ ብሰንኪ ሕማም ኣብ ዓረብያ ኣካለ ስንኩላን ዊልቸር ኮፍ ክብል ተገዲዱ ህዝባዊ ርክባት ከይገበረ ሳሕቲ ኣብ ቴሌቪዥን ቅልቅል እናበለ ንኣልጀርያ ክመርሓ ጀሚሩ። እዚ ከይኣኽሎ ብሕማም ተኻኢሉ እናሃለወ ብ10 ለካቲት 2019 ኣብ ዝተኻየደ ፕሬዚደንታዊ ምርጫ ንሓሙሻይ ግዜ ከም ዝሳተፍ ኣፍሊጡ። ካብዛ ዕለት እዚኣ እዩ እምበኣር ክሳብ ዕለተ ሎሚ ዝካየድ ዘሎ ምንቅስቓስ ሒራክ ሓድሽ ወለዶ ኣልጀርያ ዝካየድ ዘሎ። ፕሬዚደንት ቡተፍሊቃ ብጽኑዕ ሓይሙ ክነሱ ምርጫ ክሳተፍ ምዃኑ ድሕሪ ምግላጹ፣ ኣብ ውሽጢ 18 ዓመታት ተራእዩ ብዘይፈልጥ መንገዲ ዓሰርታት ኣሽሓት መንእሰያት ሒራክ ምንቅስቓስ ይኣክል ዝብል ጭርሖታት ኣልዒሎም ናብ ጎደናታት ብምውጻእ ተቓውሞኦም ከስምዑ ጀሚሮም። ድሕሪ ሓደ ወርሒ ናዕቢ ዝተሓወሶ ተቓውሞ ን20 ዓመት ዝመርሐ ቡተፍሊቃ ኣብ ውድድር ከም ዘይሳተፍ ኣፍሊጡ። ካብ ስልጣኑ ድማ ብፍቓዱ ተኣልዩ። እንተኾነ ሕጂ እውን እቲ ናይ ምንቅስቓስ ሰልፊ ቀጺሉ። ምኽንያቱ ብምሉኦም እቶም ኣብ ካቢነ ዝነበሩ ሰብ መዚ ፕሬዚደንት ቡተፍሊቃ ኣብ ስልጣን ዘደየቦም ብምዃኖም። ሰልፊ ምንቅስቓስ ሒራክ ንፕሬዚደንት ቡተፍሊቃ ካብ ስልጣን ንምውራድ ጀመረ እኳ እንተኾነ፣ ውጽኢት ንነዊሕ ዝኸደ ዝተደማመረ ዘይምዕሩይ ምሕደራ እዩ። መብዛሕትኦም ካብዞም ሕጂ ኣብ ጎደናታት ከተማታት ኣልጀርያ ሰልፊ ዘካይዱ ዘለዉ መንእሰያት፣ ቅድሚ 22 ዓመት ቡተፍሊቃ ኣብ ስልጣን ድሕሪ ምምጽኡ ዝተወልዱ ብምዃኖም፣ ሓደስቲ ወለዶ እዮም። እንተኾነ ፖለቲከኛታት፣ ጋዜጠኛታት፣ ኣኽበርቲ ሕጊ፣ መምህራን፣ ኮታ ኩሉ ዓይነት ሕብረተሰብ ክጽንበሮም ቀሲቦም ኣለዉ። ሰልፈኛታት ኣብ ሃገሮም ፖለቲካውን ቁጠባውን ብልሽውና ከም ዘሎ፣ ናጽነት ፕረስን ሓሳብካ ምግላጽን ከም ዘየለ፣ ሽቕለት ኣልቦነት ከም ዘሸገሮም እዮም ዝገልጹ። ጠለቦም ድማ ኣብ ትሕቲ ቀይዲ ዝርከቡ ናይ ፖለቲካ እሱራትን ጋዜጠኛታትን ክፍትሑ፣ ሓድሽ ፕሬዚደንታውን ባይቶኣውን ምርጫ ክካየድ፣ ፖለቲካዊ ምትዕርራይ ክግበር፣ ዲሞክራሲያዊ ምትሕልላፍ ስልጣን ክህሉ፣ ሰራዊት ኢዱ ካብ ምትእትታው ኣብ መንግስቲ ደው ክብል ዝብሉ ይርከብዎም። ድሕሪ ናይ 2 ዓመት ሰልፍን ብዝተፈላለየ መንገድታት፣ ብፍላይ ድማ ብኢንተርነት ዝግበር ምንቅስቓሳትን ድማ፣ ኣብዚ ሕጂ እዋን ፕሬዚደንት ኣልጀርያ ኮይኑ ዝመርሕ ዘሎ ዓብደልማጂድ ታቦነ ባይቶ ብምፍራስ ናይ ካቢነ ምቅይያራት ገይሩ ኣሎ። ንሱ ብተወሳኺ ቅዋም ናብ ዝነበሮ ብምምላስ፣ ፕሬዚደንት ክልተ ግዜ ነናይ 5 ዓመት በትረ ስልጣን ጥራይ ከም ዝህልዎ ገይሩ። ፕሬዚደንት ዓብደልማጂድ ታቦነ ብተወሳኺ ናይ ፖለቲካ እሱራትን ጋዜጠኛታትን ከም ዝፈትሕ ብምግላጽ፣ መንእሰያት ናብ ባይቶኣዊ ምርጫ ክሳተፉን ኣብ ባይቶ ህላውነቶም ከረጋግጹን ድሌታቶም ከማልኡን ጸዊዑ ኣሎ። ምንቅስቓስ ሒራክ ፍሉጥ መራሒ ዘይብሉ ክነሱ፣ ድሌታቱ ክረጋገጹ ብሰላማዊ መንገዲ ዝተፈተነ ብምዃኑ፣ ፕሬዚደንት ዓብደልማጂድ መብጽዕኡ እንተ ኣተግቢሩ፣ ኣብ መወዳእትኡ ናብ ዓወት ዝበጽሐ ይመስል። ኣልጀርያ ኣብ 1830 እያ ብፈረንሳ ተጎቢጣ ኣብ ትሕቲ ግዝኣት ኣትያ። እንተኾነ፣ ካብ 1529 ኣትሒዛ ኣብ ትሕቲ ዑስማናውያን ትመሓደር ዝነበረት፣ ኣብ ትሕቲ ቁጽጽር ምእታዋ ቀሊል ኣይነበረን። ኣልጀርያ ንምሓዝ ኣብ ዝተኻየደ ውግእ፣ ፈረንሳ ኣስታት 10,000 ሰራዊት ክትከስር እንከላ፣ 100,000 ደቀባት ኣልጀርያውያን ድማ ሞይቶም። ኣብቲ እዋንቲ ተላባዒ ሕማማት ብምንባሩ፣ ኣማኢት ኣሽሓት እውን ብሕማም ሞይቶም። ዓብደልዓዚዝ ቡተፍሊቃ እውን ኣብ ታሪኽ ሃገሩ፣ ብፍላይ ድማ ኣብ ቃልሲ ንናጽነትን ምርግጋእ ውግእ ሓድሕድን ዓቢ ተራ ነይርዎ። እንተኾነ፣ ድሒሩ ብዝተኸተሎ ፖለቲካዊ ፖሊሲ፣ ክንድቲ ናእዳ ዝረኸቦ ማዕሪኡ ተነቒፉ እዩ። ዝሰርሕ ሰብ ክጋገ ንቡር እኳ እንተኾነ፣ ኣብ ሃገር ህዝብን መንግስትን መጺእካ ግን ስልጣን ናይ ህዝቢ ስለ ዝኾነ፣ ጌጋታት ምስ ዝበዝሕ ናብ ህዝቢ ምርካቡ እቲ ዝዓበየ ጸጋ እዩ። ቡተፍሊቃ ድማ ብኽብረቱ እናሃለወ ስልጣኑ ክረክብ ብዘይምኽኣሉ፣ እንሆ ሎሚ ድሕሪ ሞቱ ኣብ ልዕሊኡ ዘሎ ርእይቶ ህዝቢ ተፈራሪቑ ይርከብ። ገለ ክድግፍዎ እንከለዉ፣ ገለ ድማ ይረግምዎ ኣለዉ። ሬድዮ ኤረና። ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ። ጠጥዕሙ ምስ ሬድዮ ኤረና። ኣብዚ መደብ እዚ ንማሕበራዊ ህይወት ዘንጸባርቑ ጽሑፋት፣ ግጥምታት፣ ድርሰታትን ዋዛታትን ዝቐርቡ ኮይኖም፣ ኣብ ህይወት ንዘጋጥሙ ጸገማትን ኣፈታትሖኦምን፣ ኣመለኻኽታና መዓልታዊ ህይወትና፣ ተዘክሮታት ንእስነትን ካልእ ንኣጠማምታና ውልቃዊ ህይወትና እናንጸባረቐ ዘዘናግዕን ምኽርታት ዝልግስን መደብ እዩ። ጠጥዕሙ ምስ ሬድዮ ኤረና። ሰላም፣ ከመይ ትቕንዩ ፍቱዋት ተኸታተልቲ መደብ ጠጥዑም ምስ ሬድዮ ኤረና? እዚ እቲ ወትሩ ረቡዕ ዝቐርበልኩም መደብኩም መደብ ጠጥዑም እዩ። ንሎሚ እውን ከምቲ ልሙድ ንዓኹም ይኸውን እዩ ዝበልናዮ ትሕዝቶ ኣዳሊና ኣብ ምዱብ ሰዓትና ተረኺብና ኣለና። ክሳብ ፍጻሜ መደብና ምሳና ሓቢርኩም ብኽብሪ ክትጸንሑ ዝዕድመኩም ኣዳላውን ኣቕራብን መደብ ተስፊት ዮሃንስ እየ። ሰናይ ምክትታል። ፍሉይ ሰብ ኢኻ። ካብዛ ካልኢት ጀሚርካ፣ ደጊምካ ደጋጊምካ፣ ኣነ ፍሉይ፣ ብሉጽ ሰብ እየ። ኣብዛ ዓለም ከቶ ከማይ ኣይተፈጥረን። በል ብዓውታ፣ ርእሰ ተኣማንነትካ በሪኽካ። ርግጽ እዩ፣ ንስኻ ኣብዛ ምድሪ ምምጻእካ ንኸንቱ ኣይኮነን። ብኣኻ ዝዕመም ነዛ ምድሪ ዘድልያ ተኽእሎ ኣሎ። እቲ ንዓኻ ዝተሓዝአ ቦታ ንምብጻሕ ግን ርእስኻ ቀኒዑን ልብኻ ብትብዓት ጸኒዑን እንተተበጊስካ ጥራይ እዩ ዝብጻሕ። ብሉጽነት ንኹሉ ብማዕረ ዝብጻሕ ክብሪ እዩ። እዚ ክብሪ እዚ ዝያዳ ክኹላዕ፣ ብሉጽነትካ ጎሊሑ ክረአ፣ ካብ ሓይሊ ውሽጥኻ ዝነቐለ ዘበራብር ስራሕ ከተቕርብ ይግብኣካ። ከምቲ ብኣካል እትፈልጦምን ዘይትፈልጦምን፣ ንስኻ ብሉጻት ትብሎም፣ ብኣካል ትፈልጦምን ዘይትፈልጦምን ዘለዉኻ፣ ልክዕ ንስኻ እውን ንኻልኦት ብሉጽን ኣገዳስን ምዃንካ እመን። ብሉጽነት ምስ ማሕበራዊ፣ ተፈጥሮኣውን ጥዕናውን ኩነታትካ ከተተሓሕዞ ይግባእን። እዚ ዝኾነሉ ምኽንያት ድማ፣ ብሉጽነት ብድርኩኺት ውሽጣዊ ብርታዐን ጥበብን እምበር፣ ብደጋዊ ነጸብራቑ ጥራይ ኩነታቱ ስለ ዘይረጋገጽ። ምሉእ ሰብ ኢኻ። ርእስኻ ኣይተድንን። መልክዕ፣ ሃብቲ፣ ስልጣን ስለ ዘይብልካ፣ ስንክልና እውን ስለ ዘለካ፣ ኩሉ ነገር ዘይምልከተካ ጌርካ ኣይትቕረጾ። ክትሰርሕ፣ ክትዕወት፣ ክትመርሕ፣ ክተፍቅር፣ ክትፍቀርን ከም እትኽእል እመን። ንድኹም ውሽጣዊ መንፈስካ ኣበራቲዕካ እንተነቒልካ፣ ኣብ ዝደለኻዮ ክትበጽሕ፣ ዝደለኻዮ ክተተግብር መን ክዓግተካ ይኽእል? ውሽጥኻ ኣሚንካ፣ ንስኻ ጥራይ ኢኻ ኣነ ብሉጽ ሰብ እየ ኢልካ ዘምርን ግበርን። ብሉጽነት ክገብር እየ በሃሊ ዓያይ መንፈስ ኣብ ዝውንን ሰብ እዩ ተኾሊዑ ዝረአ። ደጊም፣ ኣነ እውን ሕፉርን ክቡርን ሰብ እየ በል ብትብዓት። ብትዕቢት ከይትጉባእ ግን ተጠንቀቕ። ንነብስኻ እቲ ዝግባኣ ክብሪ ጥራይ ሃባ። ብሉጽነት ካልኦት ሰባት ኣብ ግምት ኣእቲኻ ተጓዓዝ። ኣነ እኳ ልዕሊ እገለ እየ፣ እገለ እኳ ከምዚ እዩ፣ ከምቲ እዩ ዝብሉ እከይ ዝጉልብቡ ኣተሓሳስባታት፣ ናይ ቅንኢ ሽርሕታትን ካብ ውሽጥኻ ወግድ። ንድኽመታትካ ኣለሊኻ ምስ ንፉዓት ክትወዳደር እምበር፣ ኣነ ክንዲ ናቶም ዓቕሚ የብለይን ኢልካ ንዓርሞሸሽ ዓቕምኻ ጎቲትካ ኣይትቕተሎ። ካብዛ ደቂቕ እዚኣ ጀሚርካ በዛ ትስዕብ ምልእቲ ሓሳብ ነቒሕካ ውሽጥኻ ኣበራቢርካ ተበገስ። ኣነ ከም ኣነ ንዝኾነ ነገር ክዓዪ ዝኽእል ዓቕምን ብልሓትን ዘሎኒ ፍጡር እየ በል። ጸዓት ውሽጥኻ ልዕሊ ሓይሊ ኤሌክትሪካዊ ቅልጣፈ፣ ማለት ሕምባበ፣ ሓይሊ ክውንጨፍ ዝኽእል፣ እኹል ዘይጽንቀቕ፣ ኣብ ዝደለኻዮ ዘብጽሓካ ዕቑር ጸጋ ከም ዘሎካ ኣሚንካ፣ ንነብስኻ ኣትሪርካ፣ ሰባት ብግዳማዊ ትርኢተይ ጥምት ኣቢሎም ክስሕቁኒ ይኽእሉ ይኾኑ። ንሱ ስለ ዝኾነ ዓቕሞም ኣይግደሰሎምን እየ። እቲ ዘይበርስ ሃብትን መልክዕን ንዓይ ውሽጣዊ ብርትዐይ እዩ። ንስሉ እየ ዝነብር፣ ንሱ እውን ንስለይ እዩ ዝነብር። ብሉጽነተይ ድማ ኣብኡ እዩ ዘሎ። ነቲ ዘይበርስ ሃብቲ ውሽጠይ ስለ ዝኣመንኩ እየ ብፍስሃን ሰላምን ዝነብር። በል ብዓውታ። ምኽንያቱ ጸጋ ውሽጥኻ ንግዳም ወጺኡ ገለ እንተዓዩ ንዓለም ሃብቲ ስለ ዝኾነ። ጸሓፊ ደጀን ተኽለ። እዚ ሬድዮ ኤረና። ድምፂ ራድዮ ኤረና እዩ። ምቕሉልነት፣ ሕላገት ንእስነት። ጽን ኢሉ ዝሰምዕ የዋህልል፣ ሰጥ ኢሉ ዝሰርሕ ይዓቢ፣ ኣትኲሩ ዝዕዘብ ንራህዋ ይኸዶ። እዚታት ገለ ካብ ክብርታት ንእስነት እዩ። መን ከማይ ዝብል መንእሰይ፣ መንእሰይ ኣይኮነን። ክፈልጥ ዘይደልን ፍልጠቱ ዘየካፍልን መንእሰይ፣ መንእሰይ ኣይኮነን። መንእሰይ ወላ ሓንቲ ንኸንቱ ዝባኽን ግዜ የብሉን። እታ ድቃስ እውን ነገር ባህሪ ስለ ዝኾነት እምበር፣ ክድቅስ እውን ኣይግብኦን እዩ። ምኽንያቱ ደሓን የርክበሉ እየ ዝኣመሉ መንእሰይ ሽምግልናን ድኻምን እዩ ዘርክቦ። ኣብዚ ጽናሓለይ ኢልካ ዘቐመጥካዮ ግዜ ንእስነትካ መንጢሉካ እዩ ዝኸይድ። ኣብዚ ናይ ሎሚ ከነዕልለሉ ዝመረጽናዮ ኣርእስቲ ምቕሉልነት እዩ። ኩሉ ሰብ ፍቱው ኮይኑ ክርከብ ይደሊ። ግን ከኣ ኩሉ ሰብ ዘፍቱ ባህሪ ይውንን ማለት ኣይኮነን። ሓቂ እዩ፣ ሰባት ዘይፍቱው ክትከውን እንተደሊኻ ብፍጹም ከቢድ ነገር ኣይኮነን። ኩሉ ሰብ ዘይፈትዎ ነገር ትገብር እሞ ብዙሕ ከይተሸገርካ ድማ ጽሉእ ሰብ ትኸውን። ጽልኢ ክትኩስኩስ እምብዛ ቀሊል እዩ። ፍቕሪ ክተዕኑ እውን ከምኡ ግዜ ዝወስድ ኣይኮነን። ገሊኡ ሰብ ቅቡል ንኽኸውን ኩሉ ዝከኣሎ ይገብር። ገሊኡ ሰብ ከኣ ከይተፈለጦ ንኽጽላእ ከይደቀሰ ይሓድር። ሰብ ብልቡ ክቕበለካ ብቐሊሉ ዝርከብ ጸጋ ኣይኮነን። ከምኡ ስለ ዝኾነ ድማ ንሰብ ዘድልዮን ባህ ዘብሎን ነገር ክትገብር ኣዝዩ ቀሊል እዩ ክበሃል ዝከኣል ኣይኮነን። መስዋእቲ ሓትት እዩ። ምኽንያቱ ፍቕሪ ከም ተኽሊ ምኹስኳስ ይደሊ እዩ። ሓደ ካብቲ ዛጊት ፈውሲ ዘይተረኽቦን ብድሕሪ ሕጂ እውን ፈውሲ ዝርከበሉ ዘይመስልን ነገር ትዕቢት እዩ። እቲ እንኮ ንትዕቢት ክፍውስ ዝኽእል ነገር ድማ ውድቀት ጥራይ እዩ። እቲ ዓቢ ነገር ዝገበረን ብዙሕ ነገር ዝፈልጥን ሰብ ኣይዕበይን እዩ። ምኽንያቱ ጉልበቱን ዕድሚኡን እንተፍቂድሉ ካብቲ ዝገበሮ ንላዕሊ ክገብር ከም ዝኽእል፣ ኣብ ርእሲኡ እውን እቲ ዝገበሮ ነገር ምስቲ ዝግበር ወይ ክግበር ዝግብኦ ብምንጽጻር ንእሽቶ ምዃኑ ስለ ዝኣምን፣ ድቀት ነብሱ ምስ ግዝፍን ዓቕምን ዓለም እዩ ዘነጻጽሮ። እቲ ቁሩብ ምስ ፈለጠ ወይ ቁሩብ ምስ ኣዋህለለ ወይ እውን ቁሩብ ምስ ተፈልጠ ጠራዕራዕ ዝብል ግና ትዕቢቱ ዝውዕል እምበር ዘይሓድር ብርሃን እዩ። ብኣንጻሩ እቲ ቀስ ኢሉ ዝበርህ እናሓደረ ድማ ብርሃኑ ዘድምቕ ሰብ ግና ሃልሃልታ ሞይኡ ደረት ኣልቦ ባና ክፈጥር ከም ዘለዎ ስለ ዝኣምን ብርሃኑ ንኸይጠፍእ ለይትን መዓልትን የጉህሮ እምበር እታ ፈለማ ዓወቱ ዝወልዓ ንእሽተይ ቀንዴል ሒዙ ኮለል ኣይብልን እዩ። እቲ ተረፍ ግዜ ዘለዎ እዩ ዝዕበ ዝብል ብሂል እውን ሰሚዐ ኣለኹ። ሓቂ ክኸውን ይኽእል እዩ። እቲ ምንታይ ንስራሕ ዘይተዓደለ ኣእምሮ ብዛዕባ ስርሑ ደኣ እምበር ብዛዕባ ከም ትዕቢት ዝኣመሰሉ ሕሱራት ነገራት ክሓስብ ግዜ ኣይህልዎን እዩ። ነዛ ሓጻር ዕድሜና እውን ብስራሕ፣ ብጻዕሪ፣ ብጽቡቕ ተግባርን ጽቡቕ ሓሳብን እንተሓለፍናዮ እዩ ሰብን እዝግን ዝሕጎሰልና እምበር መን ከማይ ኢልናስ እንታይ ኢና እሞ ክንገብር? ኣረ በይና ክንበጽሕ? ምቕሉላት እንተኾይንና ንነብስና ነቶም ዝቐርቡና ኢና ባህታ እንህብ። ስለዚ መን እሞ ንምቕሉል ሰብ ዝጸልእ? ብኣንጻሩ ንትዕቢተኛታት መን ክፈትዎም ይኽእል? እቲ ብዛዕባ ጽባሕ ዘይሓስብ ጥራይ እዩ ዝዕበ። ምኽንያቱ ትዕቢት ሓደ ካብ መግለጺ ግጉይ ዕግበት እዩ። ዝኣክል ፍልጠት ኣዋህሊለ እየ፣ እኹል ገንዘብ ኣኪበ፣ ኣነ እከለ እንድየ፣ ልዕለይ መን ኣሎ፣ ወዘተ ገለ ካብቲ መለለይታት ትዕቢት እዮም። ኩሎም ከኣ በቃ ይኣኽለኒ ዝሕመረቱ መልእኽቲ እዮም ዘመሓላልፉ። ኣብ ዓለም ግና ገና ኣለኹ፣ ብዙሕ ዝተርፈኒ ኣሎ ድዩ ዘዕግብ ወይስ መን ከማይ ምባል? ኣየናዩ ኸ ንቕድሚት ዝውንጭፍ? ብዙሓት ሊቃውንቲ ናይዛ ዓለም ቀቅድሚ ምሕላፎም ዝብልዎ ነገር እንተሎ፣ ዝያዳ ዕድመ እንተዝወሃበኒ ከምዝን ከምትን ምገበርኩ ዝብል እዩ። ሓቆም እዮም። ዝያዳ ፍልጠት እንተለካ ዝያዳ ክተበርክት፣ ዝያዳ ገንዘብ እንተለካ ዝያዳ ንጽጉማት ክትሕግዝ፣ ዝያዳ ዝና እንተለካ ድማ ዝያዳ ንሰባት ከተሐጉስ፣ ዝያዳ ዓቕምን ጉልበትን እንተሎካ ዝያዳ ንሕብረተሰብካ ክተገልግል ደኣ እምበር፣ ዝያዳ ከተዕንንን ክትዕነንን ዝያዳ ሰባት ክትንዕቕን እንተጀሚርካ እንታይ ትረብሕ? ወዲ ሰብ እኮ ጎራሕ እዩ። ምስ ረብሑ እዩ ዝኸይድ። ፍቕሪ ረብሓ እዩ። ዕግበት ስለ ዘምጽኣልካ ልግሲ እውን ረብሓ እዩ። ሕልናኻ ስለ ዘቕስን። ኮታ ኩሉ ጽቡቕ ተግባር ዘበለ ንኹሉ እዩ ዘርብሕ። ትዕቢት ግና እስከ ንመን የርብሕ? ሰባት ስለ ዝረገጽካ እንታይ ኢኻ ትረብሕ? ሰባት ስለ ዝነዓቕካ እንታይ ትረብሕ? ብትዕቢትካ ሰብ ስለ ዝኸዓብካ ኣብ ውሽጥኻ ክፍጠር ዝኽእል ሓጎስ ኣሎ ድዩ? እሞ ንዘየርብሕ ነገር ደኣ ንምንታይ ኢኻ ትስዕቦ ወይ ክትስዕቦ ትግደድ? ጽባሕ መን ኣሎ ብጽቡቕ ክዝከር ዘይደሊ? ጽባሕ መን ኣሎ ኣብነት ጽቡቕ ነገር ክኸውን ዘይደሊ? ትዕቢት ግና ሓደ ካብቲ መንነትካ ዝድውን ግናይ ባህሪ ስለ ዝኾነ፣ ካብቶም ካብ ስሮም ክመሓዉ ዝግብኦም ባህርያት እዩ። እቲ ካልእ ሕማቕ ወይ ሕማቕ ገጽ ናይ ትዕቢት ንኣእምሮኻ ዘልምስ ምዃኑ እዩ። ኣብዛ ለይትን ቀትርን ብናህሪ እትጓዓዝ ዘላ ዓለም እናሃለኻ ተዓቢኻ ዘዋጽእ ኣይኮነን። ምኽንያቱ እቲ ክቡር ኣእምሮና ናብ ጻዕሪ፣ ናብ ስራሕ፣ ኮታ ናብ ዘርብሕን ጽቡቕ ነገርን እንተውዓልናዮ እዩ ፍረ ዝህበና እምበር፣ ብትዕቢት ደኣ ኣበይ እዩ ክብጻሕ? እቲ ምንታይ፣ እቲ ካብ ትዕቢት ዝርከብ ዘየጠራጥር ፍረ ውድቀት እዩ። ውድቀት ከኣ ጽቡቕ ምርጫ ኣይኮነን፣ ኮይኑ እውን ኣይፈልጥን። ኣብዛ ምድሪ ብህይወት ንኽንነብር ካብ ምቾታ ከነስተማቕርን ዝገብሩና ሰባት ነይሮምን ኣለዉን። ንሕና እውን ብተዛማዲ እንተስ ብመደብ እንተስ ከይተረዳእና ንኻልኦት ከማና ኣብ ገለ ጉዳይ ንድግፎም ኢና። ምናልባት ኣብዛ ዓለም እንታይ ገደሰኒ ዝብል ኣዝዩ ጸቢብ ኣተሓሳስባ ይምዕብል ስለ ዘሎ ብኣሉታ ክጸልወና ይኽእል። እዚ ግና ዓለም ምስ ማዕበለት ዝተቐልቀለ ግናይ ኣተሓሳስባ ዳ እምበር ዓለም ንኽትምዕብል ዝሓገዘ ነገር ኣይኮነን። ዓለምሲ ብእንካን ሃባንያ ማዕቢላን ትምዕብል ዘላን። ጸሓፊ ኤርምያስ ሰሎሞን። ሬድዮ ኤረና። ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ። ኣዕኑድ ዓወት። ጸሓፊ ሃብቶም ኢዮብ። ዝሓለፈ ሰሙን ምስ ሓደ መማህርተይ ነበር ተራኺብና። ድሕሪ ነዊሕ እዋን ስለ ዝተራኸብና ብዛዕባ ፍቕሪ፣ ፖለቲካ፣ ቁጠባ፣ ኮታ ሓያለ ኣርእስታት ኣልዒልና። ኣማስዮ ኸኣ ኣብ ህይወት ብኸመይ ዕዉት ትኸውን ኣብ ዝብል ዛዕባ ዓሊብና። ካብ ናይ ንባብ ይኹን ጉዕዞ ህይወት ከም እተመኮርክዎ ነዘን ዝስዕባ ነጥብታት ዘርዚረ። ሓደ፣ ጽኑዕ እምነት። ካብ ፈተውትኻ፣ መተዓብይትኻ፣ ኣሕዋትካን መሳርሕትኻን ሕልምታትካ ክትጭብጥ ከቢድ፣ ኣረ ፈጺሙ ከም ዘይከኣል ምስናይ ኣብነታዊ ተመክሮኦም ክገልጹልካ ክእሉ እዮም። ምናልባት ከም ናትካ ዝመስል ሕልምታት ዘለዎም፣ ብብቕዓትን ተመክሮን ከኣ ካባኻ ዝበልጹ መሲሎም እውን ክረኣዩኻ ይኽእሉ። እዚ ግን ከርዕደካ የብሉን። ልክዕ እዩ፣ ንዘረባታቶም ዕሽሽ ክትብሎ የብልካን። ጽን ኢልካ ብግቡእ ስምዓዮ። ክትምከረሉ ደኣ እምበር፣ ንዕኡ ሰሚዕካ ኢድካ ክትህብ ኣይግባእን። ብዙሓት ሰባት ብኻልኦት ተደፋፊኦም ወይ ብገዛእ ተበግሶኦም ሓደ ዕላማ ንምጭባጥ ይነቕሉ። ድሕሪ ግዜ ግና ተስፋ ቆሪጾም ከቋርጹ ይረኣዩ። እዚኦም ሓንጎሎም ኣብ ክንዲ ብተኽእሎታት፣ ብዘይተኽእሎታት፣ ኣብ ክንዲ ድሕሪ ምዕዋትካ ዘሎ ሓጎስ፣ ድሕሪ ፍሽለት ዘሎ ሓዘን ስለ ዝቕንይዎ እዮም ዘይዕወቱ። ገለገሊኦም ኣብ ክንዲ ንገዛእ ነብሶም ነቲ ዝሓዝዎ ሞያ ንዓወት ከም ዘይሓገዘ የመኽንዩ። እዚ ግን ፍጹም ጌጋ እዩ። ዓይነት ስራሕ ብዘየገድስ ክትዕወት ትኽእል ኢኻ። እቲ ሕቶ፣ ሕቶ እምነት እዩ። እቲ ትሰርሖ ስራሕ ሰባት የብልዕ ኣሎ ስለ ዝበሉኻ ወይ ንግዝያዊ ረብሓ ኢልካ እትሰርሖ ክኸውን የብሉን። ብኸምዚ እትጅምሮ ስራሕ ኣብ መዓልቦኡ ክተብጽሖ ዘለካ ተኽእሎ ይጸብብ። ምናልባት ኣብ ሓደ መዓልቦ እንተብጻሕካዮ ዕግበት ኣይትረኽበሉን። ሕሰቦ እሞ፣ እዚ ኩሉ ሃሊኽካስ ንዘይዕግበት? ብልብኻ ኣሚንካ ዝሰራሕካዮ ስራሕ እትደልዮ ውጽኢት ይህበካ። ከይኣመንካ ዝሰራሕካዮ ግን ኣይትዕወተሉን። ብዙሓት ሰባት ዘይዕወትሉ ምኽንያት ወለዶም እዝን እዝን ኢና ካባኻ ንጽበ እሞ ከምዚ ግበር ይብልዎም። ዘኽብርዎምን ዝኣምንሎምን መምህራኖም ኣነ እውን ከምዚ ናትካ ዓይነት ሕልሚ ነይርኒ፣ ግና ትምህርትን ህይወትን ነንበይኑ እዩ። እዚ ኣብ ከምዚ ዘለኻዮ ናይ ተምሃራይ ደረጃ ኮይንካ ዘይክስቆረካ ይኽእል። ዳሕራይ ግን እንታይ ይብል ነይሩ ክትብል ኢኻ ብምባል ተመክሮኦም የዕልልዎም። ኣዕሩኽቶም ነዳቕ ኣይኩን፣ ሸቐጥ እሞ ንጀምር፣ ከምዚ መበገሲ ኣለኒ፣ ኣጆኻ ተሓጋጊዝና ገለ እልቢ ዘይብሉ መብጽዓታትን ምኽርታትን የስዕብሎም። ብኸምዚኦምን ካልኦትን ዝመሰሉ ኩነታት ካብ ቀንዲ ድሌታቶምን ሕልምታቶምን ናብትን ናብዝን ክብሉ ግዜኦም የሕልፉ። ወይ ከኣ ኣብ ሓደ ነዊሕ ተጓዒዞም ጽቡቕ እውን ክግስግሱ ጸኒሖም ሃንደበት ይጥርጥርዎ። ናይዚ ምኽንያት ኣሚኖም ስለ ዘይተበገሱ እዩ። ኣብ ጉዕዞኻ ውድቀት ክጋጥመካ ይኽእል እዩ። ኣብዚ ነቲ ዕላማ ኣሚንካ እንተተበጊስካሉ፣ ሸውዓተ ግዜ ወዲቕካ ሸሞንተ ግዜ ግን ኢኻ ትትስእ። ክንድተን ዝወደቕካየን እንተተሲእካ ናብ እተብሎ የብልካን። ሓንቲ ስጉምቲ እንተወሲኽካ ግን ኣብ ጎደና ዓወት ኣለኻ። ኣብ ዕላማኻ ጽኑዕ እምነት እንተሃልዩካ ተሲእካ ክትቅጽል ኢኻ። ምኽንያቱ እምነትካ እቲ ውሽጣዊ ሓይልኻ እዩ ዝደፍኣካ ዘሎ። ቁጽሪ 2፣ ዘይምሕላል። ከም ሰብ ኣብ መንገድኻ ብዙሕ ትጽቢት ዘይገበርካሎም ነገራት ክጎንፉኻን ክትደክምን ትኽእል ኢኻ። የግዳስ እቲ እንኮ ምርጫኻ ከይተሓለልካ ኣብ ዕላማኻ ጸኒዕካ ምቕጻል ምዃኑ እንተኣሚንካ ጥራይ ኢኻ ክትዕወት እትኽእል። ዘቋርጹ ኣይዕወቱን፣ ዝዕወቱ ኸኣ ኣየቋርጹን ዝብል ሓሳብ ናትካ ጌርካዮ ክትጓዓዝ ኣለካ። እንተዘይተሓሊልካ ጥራይ ኢኻ ዓወት እትረኽባ። እንተጸኒዕካ ጥራይ ኢኻ ካብ ደረጃ፣ ማለት ካብ ሓደ ደረጃ ናብ ዝለዓለ ደረጃ ክትድይብ እትኽእል። ሓደ ግዜ ሓደ ሰብኣይ ናብ ሓደ ፍሉጥን መምህር መንገዲ ዓወት በየን ምዃና ክሓቶ ከደ። እቲ ካባ ዝተኸድነ ጨሓም መምህር ዝኾነ ቃል ከየምሎቐ ናብ ሓደ ርሑቕ ቦታ ኣመልከተ። እቲ ሰብኣይ ከኣ ብህንጡይነት ናብቲ ዝተባህሎ ኣንፈት ተዓዝረ። ሃንደበት ግን ብዓውታ ዝጽውዕ ድምጺ ሰምዐ። ስለዚ ኸኣ ሰልችይዎ፣ ጽርውርው እናበሎ ዝተባህሎ ተጋግዩ እንተኾይኑ እናተጠራጠረ ተመልሰ። ከም እንደገና ኸኣ እታ ሕቶ ነቲ መምህር ሓተቶ። እቲ መምህር ደጊሙ ናብታ ኣቐዲሙ ዘመልከታ ኣንፈት ኣመልከተ። እቲ ሰብኣይ ከኣ መሊሱ ከደ። ሕጂ ግን እቲ ጻውዒት ብርቱዕን እዝንኻ ዘጽምምን እዩ ዝነበረ እሞ፣ ወዮ ሰብኣይ ምሒር ደኺሙ፣ ብኣፍንጭኡ እናደመየ እናንጸርጸረ፣ "ዓወት ኣበይ ከም እትርከብ ሓቲተካ፣ በቲ ዝበልካኒ ኸኣ ከይደ። ብዘይካ ድኻም ግን ዋላ ሓንቲ ኣይረኸብኩን። ሕጂ ብኢድካ ምምልካት ገዲፍካ ተዛረብ" ድማ በሎ። ሽዑ እቲ መምህር፣ "ቁሩብ ጥራይ ቀጽል" ኢሉ መለሰሉ። ሕልምታትካ ንምጭባጥ ተግባራውያን ዝኾኑ መደባት ኣውጽእ። መዓልታዊ ናብ ሸቶኻ ከብጽሑኻ ዝኽእሉ ስጉምታት ውሰድ። ኣብ መወዳእታ ክትዕወት ኢኻ። ዕላማታትካ ወላ ኣዝዮም ዓበይቲ ይኹኑ፣ እቲ ኣብ መወዳእታ ክትጭብጦ እትደሊ ኣብ ሓንጎልካ ስኢልካዮ እንተተበጊስካ፣ ብቐጻሊ ናብኡ ከብጽሑኻ ዝኽእሉ ስጉምታት ትወስድ እንተኾይንካ፣ ክትዕወት ግድን እዩ። ኣብ ጉዕዞ ህይወት መሰናኽላት ከጓንፉኻ ንቡር እዩ። ናይ ተጻዋርነት ዓቕምኻ ኣብዚ እዩ ዝምዘን። ተጻዋርነትካ ትሑት እንተኾይኑ፣ ኢድካ ክትህብን ከተቋርጽን ኢኻ። ልዑል እንተኾይኑ ግን፣ ክሳብ ትዕወት ከይተሓለልካ ጻዕርኻ ትቕጽል። ቁጽሪ 3፣ ተዓጻጻፍነት። ተዓጻጻፍነት ሸቶኻ ምውቃዕ ዝዕንቅጹኻ ነገራት ኣሊኻ ወይ መንገዲ ቀይርካ ዕላማታትካ ንኽትትግብር ይሕግዝ። ከምቲ ኩሉ ግዜ እትሰርሖ ትሰርሕ እንተ ደኣ ኮይንካ፣ ከምቲ ኩሉ ግዜ እትረኽቦ ውጽኢት ኢኻ እትረክብ ዝብል ብሂል እስከ መርምሮ። እዚ ምኽሪ ኣሰራርሓኻ፣ ኣመለኻኽታኻ ከይቀየርካ፣ ሓድሽ መንገዲ ከይተኸተልካ፣ ሓድሽ ውጽኢት ዘይምርካብ ከገርመካ የብሉን እዩ ዝብለካ ዘሎ። ካብዚ ሓሳብዚ ኣድማሳዊ ሕጊ ጠንቅን ሳዕቤንን ክሳብ ክንደይ ድንቂ ምዃኑ ኢና እንርዳእ። ሕጂ ዘለኻዮ ደረጃ ውጽኢት ሕሉፍ ተግባራትካ እዩ። ስለዚ ኣብ መጻኢ ዓበይትን ሓደስትን ነገራት ክህልዉኻ እንተደሊኻ፣ ሎሚ ንዕኦም ከጨብጠካ ዝኽእል ስጉምታት ውሰድ። ዘይምሕላል ኣገዳሲ ባእታ ንዓወት ደኣ ይኹን እምበር፣ ብዘይ ተዓጻጻፍነት ዋጋ የብሉን። ብዘይ ተዓጻጻፍነት ምጉዓዝ ማለት፣ መዋእልካ ንሓደ ክንቀሳቐስ ዘይክእል ነገር ከተንቀሳቕስ ሕጊግ ከም ምባል ክቑጸር ይከኣል። ስለዚ፣ ዘዐውቱኻን ዘየዐውቱኻን ሜላታት ኣነጺርካ ምፍላጥ ከገድሰካ እዩ። ሸቶኻ እትወቕዓሎም ካልኦት ኣማራጺታት ሃሰው ካብ ምባል እውን ዓዲ ክትውዕል የብልካን። እንተ ደኣ ንዓወት ናይ ብሓቂ ትሃርፋ ኣለኻ፣ ክትረኽባ ትኽእል ኢኻ። ሓደ ክትፈልጦ ዘለካ ነገር ግን ኣሎ። ዝግባእ ጻዕሪ ክትገብርን ንሳ እትጠልቦ ዋጋ ክትከፍልን ድሉው ምዃን። ሓንሳብ ክልተ ሳብ ፈቲንካ እንተ ዘይተዓዊትካ፣ ክሳብ እትዕወት ሜላታት እናቐያየርካ ጻዕርኻ ቀጽል። ከምኡ እንተ ጌርካ፣ ዘይምሕላልካን ተዓጻጻፍነትካን ኢኻ ኣርኢኻ እሞ፣ ግድን ከኣ ክትዕወት ኢኻ። ኣብ መወዳእታ ጽሞቕ ሓሳበይ ከቕርብ። ዕዉት ህይወት ንኽተሕልፍ፣ ፈለማ ከም እትዕወት ጽኑዕ እምነት ይሃልኻ። ከይኣመንካ እትገብሮ ጽቡቕ ምህርቲ ስለ ዘይርከቦ፣ ከም እትዕወት ከይኣመንካ ኣይትበገስ። ኣብ ጉዕዞ ህይወት መኻልፍ ከጋጥመካ ንቡር እዩ። ብድሆታትካ ክንዲ ዝሓየለ ይሓይሉ፣ ክሳዕ እትዕወት ኢድካ ኣይትሃብ። ፈጺምካ ኣይትተሓለል። እትኣምነሉ ዕላማ ከይተሓለልካ ትጽዕረሉ ትኸውን። የግዳስ ቀጻሊ ሓደ ዓይነት ሜላ ኣተዓይያ ተኽተል። ጥበብ ድማ ዘይትሕውሰሉ እንተ ደኣ ኾይንካ፣ ብርግጽ ኣይክትዕወትን ኢኻ። ዕላማኻ ክትወቅዕ ዘኽእለካ ጥበብን ተዓጻጻፍነትን ክህልወካ ኣለዎ። ጽኑዕ እምነት፣ ዘይምሕላል፣ ተዓጻጻፍነት፣ ኣዕኑድ ዓወት። ጸሓፊ ሃብቶም እዮብ። እዚ ሬድዮ ኤረና። ድምፂ ራድዮ ኤረና እዩ። ፍቱዋት ተኸታተልቲ መደብና፣ ብዘቕረብናልኩም ትሕዝቶ ዓጊብኩም ተዛኒኹም ክትኮኑ ተስፋ እናገበርና፣ ናይ ሎም ትሕዝቶና ኣብዚ ዛዚምና ኣለና። ኣብ መደብና ዘለኩም ርእይቶ ይኹን ነቐፌታ፣ ወይ እውን ክቐርበልኩም ትደልይዎ ጽሑፋት ምስ ዝህሉ፣ በቲ ልሙድ ኣድራሻና ናብ radioerena@gmail.com ወይ radioerena@yahoo.com ኢልኩም ለኣኹልና ክበጽሓና እዩ። ብተወሳኺ እውን ኣብ ፌስቡክ ተስፊት ዮሃንስ ብምባል ኣብ ናይ መልእኽቲ ሳጹን ክትገድፍለይ ከም ትኽእሉ ከዘኻኽረኩም ደሊ። ብዝተረፈ ኣብ ዝመጽእ ረቡዕ ኣብ ተመሳሳሊ ሰዓትን ብዝተፈለየ ትሕዝቶን ክሳብ ንራኸብ ጠጥዑሙ።